ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪያክት እዩ። ሳሚ ናይኩም ተመሊሰ መፅአ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብሩ ሰብስክራይብ ገበሩ፣ ላይክ ገበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይብላ። ተሓረስኩ ንስኺ ጓሊ ድሕሪ ጎልጓሉ ሓምሊ ሓማምሊ። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ኣምላኽ ኣቦይ፣ ኩሉ መንገድታተይን ኣካይዳይን ኣተሓሳስባይን ተባላሽዩ። ረዳእ ኣምላኽ ከም ርድአኒ ኣቦይ መዓረይ። እቲ ቅኑዕ ዝበልካዮ መንገዲ ኣስተኻኺልካ ናብቲ ኣነ ዝደልዮን ዝምንዮን ዓይነት ዕላማ ክተብጽሐኒ ይልምነካ ኣለኹ። ንስኻ ረዳእን ፈቃርን ኣምላኽ ስለ ዝኾንካ። ኣነ ዝሕዞን ዝሓስቦን ዝኸዶን ኣይፈልጥን እየ እሞ፣ ጎይታይ፣ መንገድኻ ኣቕንዐለይ፣ መንገዲ ሰላም ድማ ውሰደኒ። ንስኻ ኩሉ ትኽእል ኣምላኽ ስለ ዝኾንካ። ኣነ ንኹሉ ክወጽእ ፈቲነ እየ እሞ፣ ብዘይ ፍቓድካ ዘይኮነ ከይክኸውን እሞ፣ ጎይታይ፣ ፍቓድካ ክትበኒ ይልምነካ። ተመስገንካ ስለ ኩሉ ኣምላኽ ኣቦይ። እሺ ቤተሰብ፣ ያ ኣሜን ኣሜን እናበልኩም ኩለኹም ኣብ ኮሜንት ጸሓፉ ኢኹም። ያው ሎማዓንቲ ለሊ ቅዱስ ገብርኤል ስለ ዝኾነ፣ ያ በረከተ ረድኤቱ ምስ ኩለኹም ይኹን ክእል ይደሊ። ዳይላ ልቐጽል ቪድዮና ነጻ። ይቕረታ ሕተት ዝበለኒ ሰብ እውን ርእየ። ብጣዕሚ ኢኻ ትሓፍር። ከምዚ እናተመላለስካ እንድሕር ትኸይድ ኮይንካ፣ እቲ ተጀሚሩ ዘሎ ጽቡቕ ነገራት ናብ ሓደጋ ክወድቕ ስለ ዝኾነ፣ እዚ ስቕ ኢልካ ኢግኖር ትገብሮ። ወለደይ ዝነገሩኒ ከምኡ እዩ። ኣካለ ጉዛይ፣ ሰራየ፣ ሓማሴን ተጋሩ ምዃኖም ወለደይ ስለ ዝነገሩኒ፣ ብሳይንስ እውን ተሪኢኻዮ ከምኡ ስለ ዝኾነ። እንታይ ትብል ወደይ? እቲ ተጀሚሩ ዘሎ ጽቡቕ ነገራትሲ ናብ ሓደጋ ክወድቕ እዩ። ናብ ሓደጋ ኣይኮነንሲ ዋላ ፋሕ በል ማለት እዩ። ተረዲእካ ኣሎ? ዋላ ብትን ዘይብል። ንስለ ጽምዶ ክንብል ላዕለዎት ናይ ሃገርና ወይ ድማ ልብና ዘይኣምነሉ ክንሰርሕ ከይትሓስብ ማለት እዩ። ተረዲእካ ኣሎ? ንሕና ንጽምዶ ንድግፎ እኮ ኲናት ወረ ኲናት ገዲፍና ኢና ንድግፍ ዘለና እምበር፣ ከምዚ ንስኻ ትብሎ ዘለኻ ወይ ድማ ከምዚ ናትካ ኣተሓሳስባ ንዘለዎ ሰብ ንዑ እናሰማዕና እያ ጽቡቕ ኣለኻ ኢልና ተጸቒጥናሉ ወይ ድማ ተሰኪፍናሉ ንኸይድ ኣብነት የለን ማለት እዩ። ሓደ ነገር ክርዳእካ። እታ ካልኣይቲ ኸኣ ወለደይ ከምዚ ነጊሮም እንዶ ኣብ ሳይንስ ዶ ገለ እዚ ናትኩም ጽንጽዋይ ማለት እዩ ተሓጺብኩም ደይትጸርዩ፣ ወላ ብኣጃክስ ክትጸርዩ ደይትኽእሉ ሓንጎል ሒዝኩም ማለት እዩ። ንዓና ኸኣ ወለድና ኤርትራውያን ምዃኖም ጽቡቕ ገይሮም እዮም ታተ ከይበልና ነጊሮምና ማለት እዩ። ተረዲእካ ኣሎ? ሕጂ ስኻ ሓደ መዕለቢኻ ዘይፍለጥ መጺኻ ከምዚ ኢኹም ናብ ዝበልካና ንኾነሉ ኣብነት የለን ማለት እዩ። ሓደ ነገር ክነግረካ፣ ነቲኦም ከምቲ ናትካ ደሓስቡን፣ ትግርኝ ትግርኝ ዶ ወላ ኣግኣዝያን ወዲ ኣግኣዝያን ድብሉ ንዖም ክትእምኖም ወይ ድማ ንዖም ዝኾነ ነገር ክትብሎም ትኽእል ኢኻ ማለት እዩ። ንሓደ ኣባል ጽምዶ ግን ንጽምዶ ዝሰርሓሉ መጺኻ፣ ከምዚ ኢሎም ኢልካ ክትእምኖ ኣይትኽእልን ኢኻ። እንተ ደኣ ኣሚንካዮ ወጽቡቕ ኣለኻ ዝብለካ ሰብ እንተ ደኣ ኣምጺኻ ሽዑ እዩ ፋሕፍቲ ናይ ጽምዶ ክትርእዮም ማለት እዩ። ኩላትና ኣብዚ ዘለና ከኣ እዚኦም ሕጂ ወጺኦም ድምልሱልካ ዘለዉ ቅሬታ ሓተት ዝብሉኻ ዘለዉ ሓደ ሰብ ክመስሉኻ ይኽእሉ እዮም። ኣብ ትሕቲኦም ብዙሓት ኣለዉ ማለት እዩ። ኣነ እውን ሓደ ሰብ ዝስርሓካ ዘለኹ እዛ ቪድዮ፣ ብትሕቴና እውን ብዙሓት ሰብ ኣለዉ። ነዚ ስኻ ትብሎ ዘለኻ ሓሳብ ኣይኮነን ዶ ክቕበልዎሲ ንኽሰምዕዎሲ ዘፈንፍኖም ሰባት ኣለዉ ካባይ ማለት እዩ። ተረዲእካ ኣሎ? ንስኻ ናይ ሃገርካ ድያ ናይ ክልልካ ትገብር፣ ንሕና ከኣ ናይ ሃገርና ናይ መንነትና ባዕልና ንገብሮ ማለት እዩ። ንስኻ መጺኻ ንዓና ከምዚ ከም ኢልካ ክትእምነናሲ ሞራልን ዓቕምን የብልካን ማለት እዩ። ስለዚ እዚ ካይዳ እዚ እንተ ደኣ ከምዚ ተኾይኑ ከምዚ ክኸውን ኢሉ ትብል ትሓስብ ተለኻ ፋሕ ኣይኮነን ዋላ ብትን በል ብለካ ኣለኹ ኣነ ኸኣ። እሺ ቤተሰብ፣ እስቲ ሓሳብ ኣስተያየትኩም ኣብዚ ኣፍልጡኒ ኢኹም ብዛዕባ እዚ ጽምዶ ለሎ ኩነታት። ኸዚ ንኣብነት ናብ ብርሃነ ማለት እዩ ብህዝቢ ትግራይ ዝተወከለ ሰብ ኣይኮነን። ባዕሉ ወኪሎ ዝኸደ እምቢ እስካዕ ኸዚ ኦፊሻል ዝተወከለ ሰብ ኣይኮነን። በቲ እውን ሃሙ ተመሳሳሊ ማለት እዩ። ሶ ዝሮ ዝሮ እና ክልቲኦም ሓሳብ መዓት ሰብ እናነጋገረ እዩ ዘሎ። ኸዚ እውን ሓሳብ ኣስተያየትኩም ኣብ ኮሜንት ኣፍልጡኒ ኢኹም። ንቐጽል። እቲ መሬት ክረግጾ ከለኹስ እንዳፈራሕኹ እየ ዝረግጾ። እንታይ እዩ እቲ ሽግር? በቃ ከምዛ ዝበልኩኻ ምሽ ኣለካ እቲ ኣእምሮይ ባዕለይ ደበልክዎ ገለ ከምዚ ሰብሲ ክትከይድ ከለኻ ገለስ ከምዚ ንዓኻ ዝስሕቐካ፣ ንዓኻ ዝባጭወልካ፣ ንዓኻ ዝላገጸልካ ከምዚ ገለ ኮይኑ ስለ ዝተሰማዓኒ እየ እምበር ብኻልእ ኣይኮንኩን። እወ፣ ምኽንያቱ ሰብ ብሓይሊ ሓሳብ እዩ ዝምራሕ። እወ። ናትካ ሓሳባት ድማ ኩሉ ግዜ ተመራጺ እዩ። ምሉእ ሓንጎል እናሃለወካ ንምንታይ ማዕረ ክንድኡ መሬት ናይ ዓድኻ ከም ዝውሕጠካ ኮይኑ ይስምዓካ ንዓኻ? እንታይ? እዚ ሓደ ካብቲ ኣዝዩ ንዓይ ዘገርመኒ ማለት እዩ። ገርመካ ኩሉ ሰብ ዝፈትወካ እዩ። ዳርጋ ዝበዝሕ ህይወትካ በይንኻ ኢኻ። ኣብ ገዛኻ ምስ መን ትዘናጋዕ? ምስ ኣደይ። ክብርቲ ወላዲትካ ከመይ ይስምዓ ኾን? ከምዚ ኢላ ክትርእየኒ ከላ ተስተማስል፣ ትሓርቕ። ምኽንያቱ ኣነ ወዲ 43፣ ናብ 44 ይኸይድ ኣለኹ። መሳቶይ ትሪኦም ኣለኻ፣ ወሊዶም ዘሚዶም ኣብ ዝብጻሕ በጺሖም፣ መሓሪ ኸኣ ኣበይ ከም ዘለኹስ ትርእየኒ ኣለኻ። ብሰሪ ሕማመይ፣ ብሰሪ ጸገመይ። እታ መንፈስ ናይ ገዛና ካልኣይተይ ንሳያ ምስጢረይ ዘዕልላ። ማለት እዩ። መን ይፈልጥ ዝመጽእ ዘሎ ጥሪ ከኣ ትምርዖ ትኸውን መሓሪ ሓወይ። ኢንሻላህ ተስፋ ገብር። ኣብ መርዓኻ ግን ኣነ ዓርኪ ርእሲ። እዋ። ቀዳማይ ዓርኪ ርእሲ ኣነ እየ። ያ፣ ኣጆኻ። ኣጆኻ መሓሪ እናበልኩም እስቲ ኣብ ኮሜንት ጸሓፉ ኢኹም። ንቐጽል ኸዚ ለ ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ከይትረስዑ። ንቐጽል። ከምዚ ተመልከቱለይ፣ እዚ ሕዚ ኣብዚ ተመልከቱለይ፣ ጸኒሐ ናብ ኣወል ክመጽእ እየ። እዚኣ ርኣይዋ። ዝነቐጸ ቆርበት ገርማዕ ገርማዕ ዝብሉ ሰባት ኣለዉ። ዓብዪ ሜይንስትሪም ሚድያ ሒዞም ወይ ከዓ ከም ጎረወይናይ ማለት እዩ። ብዙሕ ክዛረቡ ይሰምዖም እየ። ጽምዶ ኣብ ኣውስትራልያ ኮይንካ ኣይስራሕ እዩ። ኣብ ዱባይ ኮይንካ ጽምዶ ይስራሕ። ኣይኮነን ዶ ኣብ ኣውስትራልያን ኣብ ዱባይ ኮይንካ፣ ኣብ ትግራይ ኮይንካ እውን ጽምዶ ንምንጣፍ ከቢድ እዩ። ብጣዕሚ ጥንቃቐ ይሓትት እዩ። ዋር ኤርያ እዩ ትግራይ ብምሉእ። ኣብ ከቢድ ናይ ዝተፈላለዩ ሓይልታት ናይ ወታደራዊ ስለላ ክትትልን ዘሎ ኤርያ እዩ። ብፍላይ ከዓ ቦርደር ኤርትራን ትግራይን። ካሕሳይ ገረዝግሄር ዝተባህለ ኢትዮጵያዊ ክንከድ ኢና፣ ክጸርፈኒ እንዲ ኣወል ሕዚ፣ ናብኡ ክንከድ ኢና። ኣብታ ናይ ብርሃነ ግን ክምለስ። ኣውስትራልያ ኮይኑ ዱባይ ከይደ እንዳበለ ገርማዕ ገርማዕ ዝብል ከም ዝነቐጸ ዕንጨይቲ፣ ከም ዝነቐጸ ቆርበት ገርማዕ ገርማዕ ዝብል ክደግመልኩም ኢለ። ከም ጎረዊናይ እውን ዓጀውጀው ዝብል ኢሉ ጸሪፉኒ ኣሎ። ብብርሃነ ክጽረፍ ዝኽእል ኣይኮንኩን። ዘይዓቕሙ እዩ ተመጣጢሩ። ብብርሃነ ይጽረፍ። እስካዕ ሎማዓንቲ ተማጒተሉ እንድየ ንብርሃነ። ትዝጋገዮ ናይ ብርሃነ ጌጋ ክንሸፍን በል ኢልና። ይቅርታ እየ ዝሓቶም ነቶም፣ ክሽፍን ደኾን ምናልባሽ ቆልዓ ዲሞራላይዝ ከይኸውን ክሽፍን እየ ሞኪረ። ገርማዕ ገርማዕ ኢልዎ ግን ከም ዝነቐጸ ዕንጨይቲ፣ ከም ዝነቐጸ ቆርበት ገርማዕ ገርማዕ ዝብል፣ ከም ጎረዊናይ ገርማዕ ገርማዕ ዝብል ኣውስትራልያ ኮይኑ ክንዲ ግዛዕ ዝኾን ሜይንስትሪም ሚድያ ሒዙ ዝዛረብ ኢሉኒ። ክንዲ ግዛዕ ዝኾን ሜይንስትሪም ሚድያ ካብ ግለሰባት ትኳቦ እንዳለመንኩ ኣይኮነን ዘመሓድሮ። ክንዲ ግዛዕ ዝኾን ሜይንስትሪም ሚድያ ዝመስረተ ርእሲ ሃይለ እምበር ርእሲ ብርሃነ ኣይኮነን። ርእሲ ሃይለ እዩ መስሪቱ። እቲ ሜይንስትሪም ሚድያ ካብ ሓጎስ ጎዲፋይ ገንዘብ ትኳቦ እናተቐበልካ ኣብ ፌስቡክ ጸሓፍኩ፣ በዚ ወጻኹ፣ በዚ ኣተኹ እንዳተባህለ ዝተመስረተ ኣይኮነን። ኦኬ? ወሰንካ ክትፈልጥ እዩ ዝግባእ። ልክዕኻ ክትሕዝ እዩ ዝግባእ። ስርዓት ክትሕዝ እዩ ዝግባእ። ብቆልዓ እዚ ናይ እከለ ሽም የጽልም፣ ገንዘብ ይቕበል፣ ይገድፋ። ናይ እከለ ሽም የጽልም፣ ከምዚ እናገበረ ዝነብር ቆልዓ እዩ። ክመጸካ ይኽእል። ሓጎስ ጎዲፋይ ምስክር። እሺ ፋሚሊ ንቐጽል እስቲ። ብሓድሽ ምዕራፍ ክጅምር ስለ ዝደሊ፣ ንዓኻ መጀመርታ ነሽነሽ ሓወይ፣ ይቅሬታ ንኩሉ ዝነበረ ኣብ መንጎና ሕማቕ ነገራት፣ ንሓደ ጽቡቕ ፊቸር ኩላትና ንሕሰብ፣ ናብቲ ናትና መጻኢ ንጠምት፣ ንደቅና ንሕሰብ፣ ንስድራ። እንታ ኣብርሃም ሓወይ፣ እንታ ኣብርሃም ሓወይ፣ ድሕሪ እዚ ኩሉ ዓመታት ዘዋረድካኒ፣ ዘንጠልካንስ፣ በቃ ይቕሬታ። ለዋህ ምዃነይ ፈሊጥካ ምሽ? ምሽኪን ምዃነይ ፈሊጥካ ምሽ እምበር፣ ኣንታ ኣብርሃም። ኣንታ ኣብርሃም፣ ንስኻ ደኣ፣ ኣንታ ኣብርሃም፣ ከማኻ ዝተሃለኸኒ ነይሩ ድዩ? ካብ 2019 ዓመት ዓመት ሓድሽ ጸርፊ፣ ዓመት ዓመት ሓድሽ ኩትምያ፣ እ? ኣባይ እኮ ኢኻ ትግርኛ ተላሚድካ ንዓይ እንዳጸረፍካ። ኣብ 2019፣ ቅድሚ 6 ዓመት፣ ንነሽነሽ ኣፍቃሪቱ ትፈልጣ እያ፣ ብጣዕሚ እያ ቀያሕ። ነሽነሽ ብጣዕሚ እዩ ጸሊም። ጻዕዳ ጣፍ እንዳ ጉሻን እዮም ዝመስሉ ኢልካኒ። ኣብ ጀርመን ተወሊድካ ዝዓበኻስ ጣፍን ዳጉሻን ፍልልዮም ኣብ ሕብረይ ተረዲእካ። እ? ኣብ 2020 ኣድኡን ኣቡኡን ተጋሪኦም። ኣቡኡ ጎይሶ ክሸይጥ ናብ ኤርትራ መጺኡ ኢልካኒ። ኣብ ጀርመን ተወሊድካ ዝዓበኻስ ጎይሶ ከም ዝሽየጥ ኣብ ኤርትራስ ፈሊጥካዮ፣ ጎይሶ ዝመስርሑ ስዋ? ኣብ 2021 ኣዲኡ እያ ትግራወይቲ እምበር ኣቡኡስ ጎንደር እዩ። ኣብ ጎንደር ከኣ ሓንቲ ሕልፍ ኢልካ ነሽነሽ፣ ሓንቲ ሕልፍ ኢልካ ነሽነሽ እየን ዝመስላ ኩለን ጎንደር ኢልካኒ። ኣብ 2022 ከኣ እሞ ምስ ህበይን ምስ ጋውናን ኢኻ ኣወዳዲርካኒ። ኣብ 2023 ናብ ሶማል ኣስጊርካኒ። ኣብ 2024 ከኣ እንታይ ደኣ ነሽነሽ ኣሕዋትና ናብ ናይጀርያ ተመሪዐን፣ ናብ ናይጀርያ ተመሪዐን ትብል። ንስኻ ንባዕልኻ ናይጀርያ እንዲኻ ትመስል ኢልካኒ። ሲ፣ ዞማታትና ናይጀርያ ትብልሲ ኣሕዋትና ናይጀርያ ዘይትብል ኢልካኒ። ኣብ 2025 ከዓ ሰሚዐዮ ዘይፈልጥ ስሪላንካ ኢልካኒ። ኣብ ጎግል ኣትየ ህዝቢ ስሪላንካ ንመን እዮም ዝመስሉ ኢለ ክመራመር ቀንየ። ሕጂ ሃንደበትስ ይቕሬታ ትብለኒ ኣለኻ ኣንታ ኣብርሃም ሓወይ። ካብዚ ኩሉ ዓመታት ጸርፊ ኣነ ሓንቲ መዓልቲ ጥራይ ሕርቕ ኢለ ኣንታ ብዕራይ ሃዘሞ። ኣብ ዓዲ ብዕራይ ነመሓድር ነርና፣ ኣብ ጀርመን መጺና ከዓ ብዕራይ ነመሓድር ኣለና ኢለካ። ሕጂ ይቕሬታ ኢልካኒ ኣብርሃም ሓወይ። ክቡራት ተዓዘብቲ፣ ኣነ ኣይክእልን እየ፣ በቃ ኣይክእልን። ይቕረ ኢለሉ ኣለኹ። ኣብርሃም ከዓ ክመሃር እየ ኢሉ ኣሎ፣ ሞያ ክጅምር እየ ኢሉ ኣሎ። መብጽዓ ኩንኒ፣ እንተተመሪቑ ትምህርቱ ከዓ ኣብታ መመረቕትኡ ኣብኣ ክውዕል እየ። እዞም ኣሕዋተይ መዓረይ፣ በቃ ኣነ ሓዳግ፣ በቃ ሓዲገሉ፣ ሓዲገሉ። መሓርቲ ምሕረት ክህቡ እዮም ኢሉ እቲ ቅዱስ መጽሓፍ፣ እቲ ቅዱስ መጽሓፍ መሓርቲ ምሕረት ክረኽቡ እዮም ኢሉ እሞ በቃ ኣነ ምሒረሉ ኣለኹ። በቃ ምስ ኣብርሃም ዝነበረኒ ናይ ዓመታት ጸርፊ በቃ ተረሲዑ ኣሎ። እዞም ኣሕዋተይ በቃ ገዲፈዮ ኣለኹ። እዞም ኣሕዋተይ በቃ ገዲፈዮ ኣለኹ። በቃ ኣይከኣልኩን፣ ኣይከኣልኩን፣ በቃ ኣይከኣልኩን። ቻው እስኪ ቻው። ኣየሰኣነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። እንታይ ጸላዕላዕ ድብለኩም? ምስቶም ኣምሓሩ ጨውጨው ጥዕመኪ። ምስቲኦም ተጋሩ ወይ ከዓ ምስቲኦም ኣብ ከባቢና ዘሎ ክዝረብ እንከሎ ከዓኒ ጸላዕላዕላዕ ድብል። መን ኤርትራዊት ምስ ገበረኪ ክስኺ? እዚኣ ገሽላዕ እዚኣ ሲ ብዘይካ ምጥራጥ ምሕራቕ ኣብ ላይፍ ምብላዕ ስድነት ሲ እንታይ ገባሪት እያ? ብዘይካ ስድነት ሲ እንታይ ገባሪት እያ እዚኣ? ትገብሮ ነገር የብላን። ግን ከምኡ ደስ ስለ ዝብለኩም፣ ስድነት ደስ ስለ ዝብለኩም፣ ትምህርቲ ስለ ዘይትፈትዉ፣ ብዕልግና ጨውጨው ስለ ዝጥዕመኩም፣ ተም ተስፋ ዝቆረጽኩም ሓደ ክልተ ንዓኣ ተጋህቲፍኩም ክትሰምዑ ትውዕሉ። ፋሚሊ፣ ነዚ ድማ ሞኒካ ዝሃበቶ ምላሽ ኣሎ፣ እሱ እውን ንከታተል። ምስቶም ኣምሓሩ ጨውጨው ጥዕመኪ። ምስቲኦም ተጋሩ ወይ ከዓ ምስቲኦም ኣብ ከባቢና ዘሎ ክዝረብ እንከሎ ከዓኒ ጸላዕላዕላዕ ድብል። መን ኤርትራዊት ምስ ገበረኪ ክስኺ? እዋ። እዚኣ ጽንሕቲ ገምሻሕ በላዒት ደቃ ሳይኮፓ ማለት እዩ። ኣነ ናይ ኤርትራዊትን ጓል ፈረቓን ጓል መብራህቱ ወዲ ዓይቡ ኺዲ ሕተትለይ። እስኺ ግን ኤርትራዊት ኣይኮንክን። በዴኺ ትግራወይቲ ኢኺ። በዴኺ ትግራወይቲ ኣቦኺ ስጋብ ዝቁሩብ ግዜ ኣየፍለጠትክን ነይራ። የሴፍ ይዕብይኪ እምበር ኣቦኺ ኣይኮነን። At the end of the day ግን ኣቦኺ ኦሮሞ ኮይኑ ጸኒሑ። ተረዲእኪ ዶ? በላዒት ደቃ ኣቲ ወሊደ መኻን፣ ወሊደ መኻን ጣል መን ኣዴኺ ክትዛረቢ፣ ልዕሊ መን ኣዴኺ ኤርትራዊት ክትኮኒ። እስኺ እኮ ትማል ትማሊ ነቲ ሰራዊት ኤርትራ ደሓዝኩሞ፣ ቅተልዎ፣ ሕረድዎ፣ ሰራዊት ኤርትራ ክወጽእ የብሉን፣ ክጭፍጨፍ ኣለዎ ትብሊ ነበርኪ። ዋነ እኮ ማሪኸኪ። ኣብቲ ኣነ ዘለኽዎ ክትመጽእ ትደሊ ምሽ፣ ክትመጽእ ትደሊ ሽዑ እንታይ ትኾኒ መሲልኪ? በቲኣ ናይ ስጋ፣ ናይ ኣቦ ንመናሃቦ፣ በቲኣ ናይ ኦሮማውነት፣ ኣብዛ ጽምዶ ብድፍረት ተኾንክ ዲኣ ተረቂሕኪ እንዲኺ ሽምኪ ደኣ። ወላ ህዝቢ ዑዕ ኢሉ ትፈኣኽሲ፣ ኣብዚኣ ናይ ጽምዶ እኮ ተረቂሕኪ እኮ ኢኺ ሚስተር ሳይኮፓ። በላዒት ደቃ ወሊዳ መኻን ማለት እዩ። ካብቲ ዘለኽዮ ጴንጠ ኣውፂኤ ሸለል ክብለኪ ከለኹ፣ ሸለል ክብለኪ ከለኹ፣ ንእሽተይ እስከ ደሓን በቲ ስለ ዝዓበየት ደሓር ከኣ ደቃ በሊዓ፣ ብዙሕ ሽግር ኣጋጢምዋ፣ ዳውን ኮይና፣ ሶሻል ሚድያ ንዓኺ እሱ እዩ ገዲፍኪ፣ እስኺ ኣይኮንክን ገዲፍክዮ። ተረዲእኪ ዶ? ሶሻል ሚድያ ዑዕ ኢሉ ተፊእኪ፣ ንሶሻል ሚድያ ንተጋሩ ክትብሊ ደቅኺ ኣብሊዕኺ። ስለዚ ደቃ ደብልዐት ብኢደ ዋኒና ኣብ ሶሻል ሚድያ ገተርተር ክትብል ደቃ ደብልዐት ወሊደ መኻን ትበሃል እስኺ። ስለዚ እስኺ ወሊደ መኻን እስኺ ብዛዕባ ኤርትራ መሰል የብልክን። በዴኺ ትግራወይቲ፣ በቦኺ ኸኣ ኦሮማዊት ኢኺ። እንታይ ትብጽሓኪ እታ ሃገር ንዓኺ? ኣየገልገልክላ ኣበልክላ ኣቲ ወሊደ መኻን። ወሊደ መኻን። ደሓር ከኣኒ ወዲ ትመስል ገለ ኢልካ፣ ዋ፣ ክንቁጥቆጥካ ተደሊኻ እንደ ኣየ ብሂክዮ ነብሰ፣ ብሂክዮ ነብሰ። ብሂክዮ ኣወናወነካ፣ ኣወናወነካ። የለዉ እንዲዮም እቶም ድራግ እንዳሰሓቡ ዝስጥጡ ክነበሩ ጸዓዱ፣ ሓንሳብ ርግኦ እንዳብልዑ፣ እንዳበሉ ደምጹ ክነበሩ። የለዉ እንዲዮም ከምኡ ወላ ስኢንኪ? ኣቲ ሰበኽ ሳግም ናይ ኤውሮጳ፣ ሰበኽ ሳግም ናይ ኤውሮጳ ገዛ የብልኪ፣ ደቅኺ ተመንዚዕኪ፣ ንሚድያ ክትብሊ፣ እስኺ እኮ ኣቲ ድርባይ፣ ንሚድያ ክትብሊ ወሊደ መኻን ዝኾንኪ፣ ሓንቲ ወሊደ መኻን ገዛ የብልኪ ኣብ ኤውሮጳ፣ ሰበኽ ሳግም ናይ ኤውሮጳ፣ ሎሚ ቀጠልያ መጋረጃ፣ ጽባሕ ቀይሕ መጋረጃ፣ ድሕሪ ጽባሕ ሰማያዊ መጋረጃ ከተርኢ ሩሕና ደምለቕኩናሲ፣ እስኽስ ብዛዕባ መን ኢኺ ክትዛረቢ? እቲ ኦሮሞ ዋሒድ፣ ኦሮሞ ዋሒድ፣ ኦሮሞ ዋሒድ ሳይኮፓ። እስኺ ወሊደ መኻን ኢኺ ትበሃሊ። ሕጂ ሓንቲ ወሊደ መኻን ምሳይ እሺ ቤተሰብ፣ ያው ሞኒካ እዚ ኢላ ምላሽ እያ እኒኣ። ንኣዱለ ንጽበ ኢና ማለት እዩ። ያው ንሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዑ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። Peace out።